ሰላም ኩራት ሕዋተይ ተኸታተልቲ ፍሬታ ኢትዮፕ ከመይ ኣለኹም ከመይ ቀኒኹም ኣነ ሰላምዬ እግዚአብሔር አምላክ ይመስገን ንስኹም እውን በብዘለኹምዎ ሰላም ክትኮንለይ እናተመነኹ ሎማዓንቲ ድማ ከም ፈቃድ እግዚአብሔር ካብ ናይ በቀደማይ ብዝቐፀለ መዝሙር ቅዱስ ዳዊት ካብ ምዕራፍ 11 ክሳብ ምዕራፍ 17 ዘሎ ቅዱስ ቃሉ ንበረከት ያው ከይተገበአኒ ንበረከት ክሳተፍ ንስኹም እውን ሓቢርኩም ንተሳተፉ ምክንያቱም መዝሙር ቅዱስ ዳዊት ብጣዕሚ እዩ ደስ ዝብለካ በተለይ ኣብ ግዜ ጭንቀትካ ኣብ ግዜ ሓዘንካ ምስ ህይወትና ዝተኣሳሰረ ስለ ዝኾነ ማለት እዩ ኣነ ድኽም ተሓፍትኩም ከዓ ከይተገበአኒ ንበረከት ኢለየ ካልኣይለ ብጣዕሚ ብዙሕ ነገር ካብኡ ስለንመሃር ከም ጸሎት ከም መዝሙር ከም ምስጋና ክነንብቦ ወይ ከዓ ክንፈልጦ ስለ ዝግበአና ኣነ ከዓ ያው ደስ ስለዝብለኒ ድኽመተይ ንድሕሪት ገይረ ናባኹም ሼር ዝገብሮ ንዓኹም እውን ክጠቕመኩም ኢለ ተስፋ ይገብር ስለ ተከታተሉኒ ስለ እትሆኑ ሞራላዊ ምብርትታዕ ካብ ልበይ እናመስገንኩ ከምቲ ልሙድ ሳብስክራይብ ግበሩ ከምኡ እውን ሼር ላይክ ሓሳብኩም ርኢቶኹም ከዓ ኣብ ኮመንት ተቐምጡለይ ናው ክብለኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙር ቅዱስ ዳዊት መበል 11 ኣብ እግዚአብሔር ተኣሚንካ ምንባር ንሊቀ መዘምራን ናይ ዳዊት መዝሙር ኣብ እግዚአብሔር ኣዕቂበ ኣለኹ ከመይ ደኣ ንነፍሰይ ከም ዑፍ ናብ ከረንኪ ህደሚ እትብልዋ ንቕንዓት ልቢ ብጸልማት ምእንቲ ክውርውርሎም እነሆ ረሲኣን ቀስቶም ይግትሩ ንፍላጾም ኣብ መንተግ የዝግብዎ መሰረታት እንድሕር ፈሪሱ ደኣ እቲ ጻድቕ እንታይ ክገብር ይከኣሎ እግዚአብሔር ኣብ ቅድስቲ መቕደሱ እዩ ዝፋን እግዚአብሔር ኣብ ሰማያት እዩ ኣዒንቱ ይጥምታ ቆላሕትኡ ንደቂ ሰብ ይዕዘብኦም ኣለዋ እግዚአብሔር ንጻድቕ ይዕዘቦ ንረሲኢን ንፈታዊ ግፍዕን ግና ነፍሱ ትጸልኦም እግዚአብሔር ሲ ጻድቕ ንጽድቂ ዘፍቅር እዩ ቅንዓት እውን ገጹ ክርእይዎ እዮም እሞ ኣብ ልዕሊ ረሲኣን ወጥመድ ከዝንም ዕዱለት ጽውኦም ከዓ ሓውን ዲንን ጉህርን ንፋስን ክኸውን እዩ መዝሙር ቅዱስ ዳዊት መበል 12 ካብ ክፉእ ዓለም ንምድሓን ዝግበር ጸሎት ንሊቀ መዘምራን ብሸምኒት ናይ ዳዊት መዝሙር ወእግዚአብሔር ደቂ ሰብ ተሳኢኑ ካብ ማእኸል ደቂ ሰብ እውን እሙናት ጠፊኦም እዮም እሞ ኣድሕን ነፍሲ ወከፎም ምስ ብጻዩ ሓሶት ይዛረብ ብዘቀዋጥር ከንፈርን ብኽልተ ልብን ይዛረቡ ኣለዉ እግዚአብሔር ንኹላተን መቀዋጠርቲ ከናፍርን ነታ ዕቡይ ነገር እትዛረብ መልሓስን ነቶም ሳላ መልሓስና ንብርታ ኣሎና ከናፍርና ናትናእየን መን እዩ እኸ ከናፍርና ናትናእየን መን እዩ ኸ ጎይታና ዝብሉ ክምንቁሶም እዩ ስለ ምግፋዕ ጥቋዓትን ስለ ልቕሶ መሳኪንን ሕጂ ክትንስእ ነቲ ዝናፍቆውን ምድሓን ከምፀሉ እየ ይብል እግዚአብሔር ቃላት እግዚአብሔር ጽሪ ቃላት እዩ ብመምከኽ መሬት ዝጸረየ 7 ሳዕ እተኸልዐ ብሩር እዩ ወእግዚአብሔር ክትሕልዎም ካብ ዝወለደ እዝስ ንዘለዓለም ክትዕቅቦም ኢኻ ብልሽውነት ኣብ ማእኸል ደቂ ሰብ ልዕል እንተበለ ረሲኣን ኣብ ኩሉ ወገን ይዘሩ መዝሙር ቅዱስ ዳዊት መበል 13 ረድኤት ንምርካብ ዝግበር ጸሎት ንሊቀ መዘምራን ናይ ዳዊት መዝሙር ወእግዚአብሔር ክሳብ መዓዝ ኢኻ ፈጺምካ እተርሳዓኒ ክሳብ መዓዝ ኢኻ ገጽካ ትኸውለለይ ክሳብ መዓዝ ብነፍሰይ ክጭንቕ ዕለት ዕለትሲ ብልበይ ክሓዝን እየ ጸላኣየከ ክሳብ መዓዝ እዩ ዝዕብልለኒ ወእግዚአብሔር ኣምላኸይ ጠምትሞ ምለሰለይ ኣነ ድቃስ ሞት ከይድቅስ ጸላኣየይ ስዒሮዮ ከይብል እንተ ተናወጽኩ ተጻረርተይ ከይፍስሆስ ንዓይንተይ ኣብርሃየን ኣነ ግና ብምሕረትካ እውከል ኣለኹ ልበይ ብምድሓንካ ይሕጎስ ኣሎ እግዚአብሔር ሰናይ ገይሩለይ እሞ ምስጋንኡ ክዝምር እየ መዝሙር ቅዱስ ዳዊት መበል 14 ክፍኣት ሰብ ንሊቀ መዘምራን ናይ ዳዊት መዝሙር ዓሻስ ብልቡ ኣምላኽ የልቦን ይብል ብልሽዋት እዮም ፍንፍን ግብሪ ገበሩ ሓደ እኳ ሰናይ ዝገብር የልቦን ንእግዚአብሔር ዝደሊ ለባም እንተሎ ክርኢ ኢሉስ እግዚአብሔር ካብ ሰማይ ናብ ደቂ ሰብ ጠመተ ኩላቶም ዘንቢሎም ብዘለዉ ኩላቶም ረኺሶም ገለ ሰናይ ዝገብር የልቦን ሓደ እኳ የልቦን
እዞም ንህዝበይ ከም እንጌራ ዝውሕጥዎ ኣብ እግዚአብሔር ዘይጠርዑ ገበርቲ እከይ ኩላቶም ፍልጠት ዶ የብሎምን እዮም። እግዚአብሔር ኣወለዶ ጻድቃን እዩ እሞ እንሆ ዓብይ ፍርሃት ሒዝዎም ንምኽሪ ጥቑዕ ተቋናጽብዎ ኣለኹም። ግናኸ እግዚአብሔር መዕቆቢኡ እዩ። ኣየ ካብ ጽዮን ምድሓን እስራኤል እንተዝመጽእ እግዚአብሔር ምርኮ ህዝቡ ክመልስ እንከሎ ሽዑ ያዕቆብ ክሕግወስ እስራኤል እውን ባህ ክብሎ እዩ። መዝሙር ቅዱስ ዳዊት መበል 15 እግዚአብሔር ካብ ሰብ ዝጽበዮ ነገር ናይ ዳዊት መዝሙር ወእግዚአብሔር ኣብ ድንኳንካ ዝሓድር መን እዩ? ኣብቲ ከረን ቅድስናኻ ዝነብርከ መን እዩ? እቲ ብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሓሚ ንመሓዝኡ ገለ ክፉእ ዘይገብሮ ንብጻዩ ዘይጸርፎ እቲ ጽዩፍ ንዑቕ ኮይኑ ዝረአዮ ንፈራሕቲ እግዚአብሔር ግና ዘኽብሮም ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ በሓሬጣ ዘይህብ ንጉዳኣት ንጹህ ከዓ መማለጃ ዘይቅበል እቲ ከምዚ ዝገብርሲ ንዘለዓለም ኣይክናወጽን እዩ። መዝሙር ቅዱስ ዳዊት መበል 16 እሙንተኻ እትገልጸሉ ጸሎት ናይ ዳዊት መዝሙር ወአምላኽ በኣኻ እውከል ኣለኹሞ ሓልወኒ ንእግዚአብሔር ንስኻ ጐይታ ኢኻ ብዘይ ንስኻ ሰናይ የብለይን ኢለዮ። ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም ባህገይ ኩሉ ኣባታቶም ይዘሎ በልኩ ጻዕሪ እቶም ናብ ካልኦት ዝጎዩ ክበዝሕ እዩ። ናይ ደም መስዋዕቲ መስቲኦም ኣይክስውዕን ንስሞም ከዓ ብኸናፍረይ ኣይከውስእን እየ። እግዚአብሔርሲ ክፍሊ ርስተይን ጽውዐይን እዩ። ነቲ ብዕፀ ዝበጽሐኒ እተጽንዖ ንስኻ ኢኻ። ኣባህ ዝብል ቦታ ዕፃ በጺሕኒ እረ ጽቡቕ ርስቲ መጺኒ ነቲ ዝምዕደኒ እግዚአብሔር እባርኾ ኣለኹ ብለይቲ እኳ ኮላሊተይ ይምህራን እየን። ንእግዚአብሔር ኩሉ ጊዜ ኣብ ቅድመይ ገይረዮ ብየማነይ ስለ ዝኾነ ኣይክናወጽን እየ። ንነፍሰይ ኣብ ሲኦል ኣይክትሓድጋን ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ እሞ ስለዚ ልበይ ሕጉስ ክብረይ እልል ይብል ስጋይ እውን ኣብ ጽኑዕ ክሓድር እዩ። ንመንገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣብ የማናይካ እውን ንዘለዓለም ብጽዕና ኣሎ። መዝሙር ቅዱስ ዳዊት መበል 17 ጸሎት ሓደ ቅኑዕ ሰብ ጸሎት ዳዊት ወእግዚአብሔር ንጽድቂ ስምዓዮ ናብ ጽርዓነይ ኣቕልብ ናብቲ ካብ ከናፍር ጥበራ ዘይመጸ ጸሎተይ እዝንኻ ምለስ ፍትሐይ ካብ ገጽካ ይውፃእ ኣዒንትኻ ንቕንዕና ይርአያ ንልበይ ተዓዚብካዮ ብለይቲ በጺሕኻዮ መርሚርካንስ ገለ እኳ ኣይረኸብካን ካብ ኣፈይ ክፍኣት ከየውፅእ ምኽረይ ቆሪፀ እየ ብዛዕባ ግብርታት ሰብሲ ንቓል ከናፍርካ ብምእዛዝ ካብ መንገድታት ዓመፅቲ ተዓቂበ ሰጉምተይ ኣብ ኣስርካ ይጽናዕ ኣጋረይ ሰንከልከል ኣይበላን ወኣምላኽ ትምልሰለ ኢኻ እሞ ጽውዐካ እዝንኻ ናባይ ኣድንን ንዘረባይ ጽንበሎ ነቶም ካብ ተጻረርቶም ኣባኻ ዝዕቀቡ ንስኻ ብየማነ ኢድካ እተናግፎም እቲ ዘደንቕ ሳህልኻ ኣርእዮም ካብቶም ጉድኣተይ ዝደልዩ ረሲኣን ካብቶም ዝኸቡኒ ጸላእተይሲ ከም መርዓት ዓይኒ ጌርካ ዓቅበኒ ኣብ ጽላል ኣኽናፍካ ሰውረኒ ንልቦም ምስብሒ ይዓጽውዎ ብኣፎም ትዕቢት ይዛረቡ ኣለዉ ኣስኣስርና ስዒቦም ሕጂ ይኸቡና ናብ ምድሪ ከውድቕና ኣዒንቶም የፍጥጡ ኣለዉ ነቲ ክሰላላዕ ዝምነ ኣንበሳ ነቲ ኣብ ሕቡእ ዘድቢ ሽደን ኣንበሳ ይመስል ወእግዚአብሔር ተለዓል ግጠመሉ ኣውድቆ ንነፍሰይ ካብ ረሲ ብሴፍካ ኣናግፋ ወእግዚአብሔር ካብ እዛ ዓለም እዚኣ ግድኦም ኣብዛ ህይወት እዚኣ ዝኾኑ ካብዶም ብመዝግብካ እትመልእ ውልዶም ዝበዝሐሎም ተረፎም ከዓ ንህፃውንቶም ዝሓድጉ ሰባት ብኢድካ ኣድሕነኒ ኣነ ግና ንገጽካ ብጽድቂ ክርእዮ ምስ ነቓሕኹ ብትርኢትካ ክጸግብ እየ
አሜን ስለቃሉ አምላክና ቅዱስ እግዚአብሔር አምላክ ዘኸበረ ተመስገን ይሁን ዝነጠበ ዝጎደለ በአፈት ኩሃን መላእክቲ ተአረመለይ اللهم معتي زنبرني كفال معرفناي مزمور قدس داويد ازي مسل نيرو قصالخا بخال كفال كسكاب زمصكم سسنايو وسوات لإግዚአብሔር ወለወላዲት ድንግል ለመስቀሉ ክብር ይሁን አሜን።